multiple of income kulloka adlaidiu bimejemeriya salamtay bimeqaddam entayu multiple of income multiple of income kunibilin kollana buzuh minchi weydima resources weydima mengeddetat kulloka kollo ne etwatka weydima genzeb tetwollo ንበሎ ስራሕጂ ብሓደ እትዋት ኣለካ ብኻልኣይ መንገዲ ተእቲኻ ብሳልሳይ መንገዲ ተእቲኻ ብራብዓይ መንገዲ ተእቲኻ እዚ ዓይነት እትዋት እንድሕርለካ ኮይኑ ማልቲፕል ኦፍ ኢንካም ይብልዎ ሕጂ መብዛሕትኡ ንሰምዕ ኢና እንታይ ድብሉ ገንዘብ ክትገብር እንድሕር ደሊኻ ማልቲፕል ኦፍ ኢንካም ክትገብር ኣለካ እሱ ድማ እንታይ ብብዙሕ መንገድታት ገንዘብ ክትእቱ ክትክእል ኣለካ ገንዘብ ክትገብር እንድሕር ደሊኻ ወይ ድማ ክትህፍትም እንድሕር ደሊኻ እዚ ዘረባ ክሳብ ክንደይ ይሓቅነቱ እስከ ንርኣዮ እዚ ዘረባት ዝብልዎ ዘሎ ሕጅሳቶም ሓቂ እዩ ሓቂ ክንብል ከለና ግን እንታይ ኣለዎ ግዜን ቦታን ኣለዎ እቲ ግዜን ቦታን ዝብልዎ ዘሎ ክንታየ እስኻ መጀመርያ እቲ ቀዳማይ እትዋት ጌርካ ዲኻ ኣይገበርካን ንድሕዳ እቲ ቀዳማይ እትዋት ደይብልካ ተኮይኑ ካልኣይ ሳልሳይ ራብዓይ ክትገብር እንታይ ከቢድ እዩ ሕጂ መብዛሕትኡ ሰብ እንታይ ይገብር ኣነሲ ብዙሕ እትዋት ክህልወኒ ኣለዎ እሞ ገንዘብ ክገብር ኢሉ እንታይ ይገብር እቲ ናቱ ኢነርጂ ኣብ ብዙሕ ስራሓት የዋፍሮ እዚ ድማ ካብ ናተይ ተመክሮ ማለት እዩ ንኣብነት ኣነ ሕጂ ክጅምር እንከለኹ ኣብቲ ናይ ገንዘብ ዕላማ ኢለ ክጅምር እንከለኹ ማለት ገንዘብ ክገብር እየ ወይ ድማ ሃፍቲ ክገብር እየ ኢለ ክጅምር እንከለኹ እዚ ኮንሰፕት ወይ ድማ እዚ ሓሳባት እዚ እንታይ ንዑ ሒዘ ተበጊሰ እሱ ድማ እንታይ እዩ ኣብ ብዙሕ ስራሓት ክትነጥፍ ኣለካ እሞ እንታይ ብብዙሕ ዓይነት ገንዘብ ክመፀካመታን ሕጂ ኣብቲ ስራሓት ክጅምሮ ከለኹ እንታይ ገብር ነይረ ሓንሳብ ኣብ ናይ ቢልዲን ማቴርያል ዝሰርሕ ኣብኡ ከለኹ ድማ ሓንሳብ ኣብ ናይ ወርቂ ሰርሕ ሓንሳብ ኣብ ናይ ገለ ሰርሕ ኣብ ናይ ረሳሕ ዘይቲ ሓንሳብ ኣብ ናይ ምግቢ እንስሳታት ሓንሳብ ኣብ ናይ ፕሮጀክትስ ሕታይ ትገብር ነይረ ኣብ ዝተፈላለየ ዓይነት ስራሓት ይኣቱ ነይረ እሱማ ድማ ነዚ ኩሉ ስራሓት እዚ ክኣትዎ ከለኹ ሕጂ እንታይ ኢለ ድኣቱ ዘለኹ ካብትን ካብትን ኢለሲ ካብ ብዙሕ ገንዘብ ኣኻኺበ እንታይ ገንዘብ ክገብር ይኽእል እየ ነዚ ኩሉ ስራሕቲ ሕጂ እንታይ ከም ማልቲፕል ኦፍ ኢንካም ኢለ እንታይ ይሓስቦ ነይረ ማለት እዩ ስለዚ ነቲ ተግባር ምስ ገበርክዎ ግን ብኣንፃሩ ዳ እንታይ ገይርኒ ቀቲልኒ ማለት እዩ ሕጂ ቀቲልኒ ክብል ከለኹ እንታይ እዩ እቲ ዝነበረኒ ሓይሊ ናተይ ናብ ኩሉ ስለ ዝዝርግሖ ዘለኹ ሓንሳብ እንታይ ሓሳባተይ ናብቲ ናይ ቢልዲን ማቴርያል መሊሸ ፀኒሐ ድማኒ ናብቲ ናይ ረሳሕ ዘይቲ ዝበልክዎ ፀኒሐ ድማ ኣብቲ ናይ ወርቂ ሓንሳብ ኣብ ናይ ፕሮጀክትስ ሓንሳብ ኣብ ገለ ሕጂ እዚ ኩሉ እንታይ ዝገብርኒ ዘሎ ንዓይ ይመጠኒ እዩ ዘሎ ሕጂ ንዓይ ክመጠኒ ከሎ ፎካስ ክገብር ኣይክእል እንዘለኹ ንምንታይ እዚ ሓደ ስራሕ ናቱ ድማልኣሉ ነገራት ኣለዎ እቲ ሓደ ስራሕ ናቱ ዝማልኣሉ ነገራት ኣለዎ እቲ ሓደ ስራሕ ናቱ ዝማልኣሉ ነገራት ኣለዎ እንታይ ትገብር ዘለኹ ግን ኣብ ኩሉ ኢደይ ሰዲደ ይሰርሕ ኣለኹ እዚ ሕጂ እንታይ ንዓይ ኣይሓገዘንን ነቲ ምስ ተረዳእክዎ ማለት እዩ እዚ ማልቲፕል ኦፍ ኢንካም ዝብልዎ ዘለዉ ብተግባር እየ ከተግብሮ ፈቲና ነይረ ግን ሽዑ እንታይ ኖ ጌጋ እዩ ኢለ እንታይ ገብር ጀሚረ ናብ ነብሰ ይምለስ ጀሚረ ሕጂ እቲ ከምኡ ድብሎ ዘለኹ ኣነ እንታይ እዩ እቲ ኢነርጂ ናትካ ኣብ ኩሉ ስለ ዝዝርጋሕ ዘሎ እንታይ ኣይትዕወተሉን ኢኻ ሕጂ ነዚ ዝብሎ ዘለኹ ነቲ ማልቲፕል ኦፍ ኢንካም ምፍታን ድብሎ ዘለኹ ንድሕሪት እዩ ድመልሰካ ንምንታይ ኩሉ ስራሕ ንናቱ ግዜ ክትህቦ ክትክእል ኣለካ ማለት ግዜ ወስድ እዩ ኩሉ ስራሕ ክትሰርሕ ንከለኻ ስለዚ እቲ ማልቲፕል ኦፍ ኢንካም ድብልዎ ዘለዉ ግዜን ቦታን ኣለዎ እንድሕዳ ንስኻ ጀማራይ ኮንካ ወይ ድማ እታ ቀዳመይቲ ኢንካም እንድሕዳ ዘይብልካ ኮይኑ ወይ ድማ እታ እትዋት ቀዳመይቲ ዘይብልካ እንተኮይኑ መጀመርያ ክትገብራ ዘለካ እታ ቀዳመይቲ ኢንካም ናትካ ንሳ ክተፅርያ ክትክእል ኣለካ እንታይ ማለት እየ እታ ቀዳመይቲ ኢንካም ንበሎ ንስኻ እታ ፃዕርካ ኩላ ምንታይ ትኸውን ኣተኩሮኻ ኣብ ሓንቲ ዓይነት ስራሕ ወይ ድማ ኣብ ሓንቲ ዓይነት እትዋት ኣብኣ ተተኩር ሕጂ እዛ ስራሓት እዛ እትዋት እዚኣ እንታይ ግዜ ክትወስደልካ ትኽእል እያ ንምንታይ ሕጊ ኣሎ እንታይ ድብል 10,000 hours rule ድብል ኣሎ ብግላድ ዌል ማለት እዩ እዚ ግላድ ዌል እንታይ ልውፅኡ ሕጊ 10,000 hours rule ኢሉ እሱ ድማ እንታይ እዩ ናይ 10,000 ሰዓታት ሕጊ ንዝኾነ ነገር ማለት ወላ ስራሕ ይኹን ወላ ሞያ ይኹን ወላ ዝኾነ ነገር ኣብዛ ዓለም እዚኣ 10,000 ሰዓት ይወስደልካ እንታይ ክትገብሮ ማስተር ክትገብሮ ማለት ፅቡቅ ጌርካ ክትፈልጦ ውሽጡን ውሻጡን ክትፈልጦ እንድሕር ደሊኻ ንሓደ ነገር 10,000 ዝኣክል ሰዓት ክወስደልካ ይኽእል ኢሉ እንታይ ካብቲ ናቱ ተመክሮን ካብቲ መፅናዕቲ ዝገበሮን ማለት እዩ ሕጂ ገሊኦም ኣለዉ ድሰማምዑን ዘየሰማምዑን ምዝነይ 10,000 ሰዓታት ግን ንምንታይ ንምግላፂ ሕጂ ዝኾነ ስራሕ ክትሰርሕ ንከለኻ ወይ ዝኾነ ሞያ ከተጥሪ ከለኻ ግዜ ክወስደልካ እዩ
እዚ ግዜ ሕጂ 10,000 ክኸውን ኽእል ሰዓት ከምኡውን ወላ 1,000 ሰዓት ይኹን ወላ ዝኾነ ሰዓት ይኹን ግን እንታይ ደኣኒ ግዜ ከም ዝወሰልካ ክትፈልጥ ክትክእል ኣለካ ስለዚ ድማ እንታይ እቲ ማልቲፕል ኦፍ ኢንካም ንብሎ ዘለና ወይ ድማ ካብ ዝተፈላለየ ምንጭታት ገንዘብ ክእትዋት ክህልወካ ኣለዎ ንገንዘብ ንኽትገብር ወይ ድማ ንኽትህፍትም ዝብል ዘረባ ወይ ድማ ብሂል ቦትኡ ኣለዎ ንድሕዳ ንስኻ እዚ ጀማራይ ተኮንካ ንዓኻ ኣይምልከተካን እዩ እንታይ ዳ ጥራይ ሰሚዕካ ስቕ ጥራይ ይበል እንታይ ዳ ግበር ነታ ቀዳመይቲ ዘላ እትዋትካ ትብላዕ ደሊኻ ዘለኻ ክትፈጥራ ደሊኻ ዘለኻ ናብኣ ጥራይ እንታይ ግበር ኣተኩሮኻ ግበር ንስኻ ኣየድልየካኒ እንታይ ካልኣይ ሳልሳይ እትዋት ንምንታይ ከም ዝበልኮ እቲ ኢነርጂ ናትካ እቲ ሓይሊ ናትካ እቲ ፎካስ ናትካ እንታይ ገብረሎ ፋሕ ስለ ዘብሎ ዘሎ ንዓኻ እንታይ ኣይሕግዘካን እዩ ንኣብነት ንበሎ ኣብዛ 10,000 ሰዓት ክድልየካ ኣብዚ 10,000 ሰዓት ክድልየካ ኣብዚ 10,000 ሰዓት ክድልየካ እዩ ነዚ ኩሉ ክትህቦ ይትኽእልን ኢኻ ሰዓታትካ እንታይ ደኣ ነታ ሓንቲ እትዋትካ ግን እንታይ ፅቡቅ ጌርካ ክትፈልጣ ክትክእል ኣለካ እዛ ሓንቲ እትዋትካ እዚኣ ምስ ረኸብካ እያ ድሕሪ እንታይ ትገብር ኣብታ ክልል ናታ ከመይ ገይረ ክግፍሓ ይኽእል ነታ ሓንቲ እትዋት ነታ ፈሊጥካያ ዘለካ ግዜ ሂብካ ፈሊጥካያ ዘለካ ኣብኣ እንታይ ትገብር ኣብታ ሰርክል ናታ ከተግፍሕ ትጅምር ዳኣ እምበር ኣብ ካልእ እንድሕር ዳኣ ክትከየድቲ ኮይንካ ጋና ዝኸይወዳእካ ንኣብነት ንበሎ ሕጂ በዛ ሓንቲ እትዋት ረኺብካያ ዘለካ ሽሕቲ እቱ ኣለካ ሕጂ እሞ እዛ ሽሕቲ እትዋ ዘለኹ እንድሕር ዳኣ ዕድል ኣለዋ ኮይኑ 10,000 ክትእቱ ኣብኣ ፃዕርኻ ግበር ስጋብ እቲ 10,000 ንስኻ ትበፅሕ ነዚ ዕድላት እዚ ነ ካብ ሽሕ ክሳብ 10,000 ዘሎ ክትውስኸሉ ትኽእል ገዲፍካ ግን ናብ ካልእ ዕድላት ክትኣቱ ትኮይንካ ቁሩብ ክብድ በለ እዩ ክትኣቱ ትኽእል ኢኻ ከምእታው ግን እንታይ ደኣኒ ነዚ ኣይወዳእካዮን ዘለኻ ኣብዚ ሎ ብዙሕ ከምዚ ንበሎ መዓር ነይ ንህብ በሎ ብዙሕ ናይ መዓር ነይ ንህብ እንከሎ እንታይ ደኣ ቁሩብ ጥራይ ጥዕም ኣቢልካ ግን ገዲፍካ ናይ ናይ ካልእ ንህቢ መዓር ክትሕዝ ወይ ድማ ክትወስድ ድሕር ፈቲንካ እንታይ ትገብር ኣለኻ ካልእ ግዜ ክተጥፍ ኢኻ እንታይ ግን ግበር ነዚኣ ደላ ኣብዚኣ መዓር ንዓኣሞ ሊሒስካ ወዳኣያ መጀመርያ ወይ ድማ ኣብ ድብፃሕ ኣብ ፀሓያ እሞ ድሕሪ እንታይ ትገብር ናብቲ ካልኣይ ሳልሳይ ራብዓይ እትዋታት እንታይ ትገብር ናብኡ ትኸይድ ማለት እዩ ስለዚ ብኸምኡ እንታይ እቲ ማልቲፕል ኦፍ ኢንካም ዝበሃል ወይ ድማ ብብዝሒ መንገድታት ምንጭታት እትዋት ክህልወካ ኣለዎ ትኽክል እዩ ግን መዓስዩ ነቲ ቀዳማይ ምስ ወዳእካ ናብቲ ካልኣይ ትኸይድ እቲ ካልኣይ ምስ ወዳእካ ድማ ናብቲ ሳልሳይ ትኸይድ እዚኦም ከምዚ ገይሮም እንታይ ሕጂሳቶም ኣብቲ ዝለዕለ ደረጃ ስለ ዝበፅሑ እንታይ ይብሉካ ኖ ክህልወካ ኣለዎ ማልቲፕል ኦፍ ኢንካም ክህልወካ ኣለዎ ንምንታይ ሰም ሕጂ ንበሎ ኣብቲ ሸዋዓይ እትዋት በፂሖም ሸውዓተ መንገድታት እትዋት ኣለዎም ሓቆም እዮም ንሶም ክዛረቡ ከለዉ የስ እቲ ሸውዓተ ስለ በፂሖሞ ዘለዉ እቲ ገንዘብ ድማ እንታይ እንዳላዓለ ይኸይድ ማለት እዩ እንታይ ይብሉካ ሕጂ ኖ ብዙሕ ማልቲፕል ኦፍ ኢንካም እትዋት ክህልወካ ኣለው ግን ክጅምሩ ከለዉ ግን ብሓንቲ ኢንካም እዮም ጀሚሮም ብማልቲፕል ኦፍ ኢንካም ኣይኮኑን ጀሚሮም ስለዚ ስኻ ድማ እንታይ ግበር ነታ ቀዳመይቲ ኢንካም ናትካ ፅቡ ጌርካ ኣፅርያ ተተሓሓዛ ፅቡ ጌርካ ውሽጣን ውሻጣኣን ፍለጣ ኢኻ ንዓኣ ምስ ወዳእካ ጥራይ እንታይ ግበር ኣብ ካልኣይ ሳሳይቶ ንምንታይ ብዙሓት ንርኢ ኢና ንሕና እንታይ ገብሩ ኣብ ገለ ሰርሑ ንበሎ ኡበር ይሰርሕ ፀኒሑ ድማ እንታይ ትሪኦ ኡበር እናሰርሐ ከሉ ድማ ናይ ምሸት ድማ ገለ ስራሕ ይሰርሕ መሊሹ ድማ ገለ ስራሕ ይሰርሕ ሕጂ 3-4 ስራሓት ይሰርሕ ኣብ መዓልቲ የስ ይርዳኣኒ እዩ ንምንታይ እትዋትካ ክትሽፍን መታን ወይ ድማ እትዋት ክህልወካ ግን ኣብ መወዳእትኡ ግን እዚ ኣብ ንእሽተይ ዕድሜኻ ከለኻ እዩ ንእሽተይ ዕድሜኻ ተለኻ ኣብ ብዙሕ ነገራት ክትፍትን ትኽእል ኢኻ ኣብቲ ክትኣቱ ትኽእል ኢኻ ኣብቲትኣቱ ግን ዕድመ እንዳወሳኽካ ክትከይድ ከለካ ግን ኣይትሰርሖን ኢኻ ንኣብነት ሕጂ ናይ ጉልበት ትሰርሕ ኡበር ትሰርሕ ገለ ትሰርሕ እዚ ኩሉ ሕጂ ንእሽተይ ከለካ የስ ክትገብሮ ትኽእል ኢኻ ዕድመ እንዳወሳኽካ ክትከይድን ከለካ ግን ኣይትገብሮን ኢኻ እንታይ እንዳደኸመት እያ ትኸይታ ነብሲ ስለዚ ኣንዊሕና ክንሓስብ ክንክእል ኣለና ነታ ሕጂ ትጎዮ ዘለካ ብቲ ናብቲ ናብትን ኣይኮነ እንታይ ደኣ ነቲ ነዊሕ ዕላማኻ ወይ ድማ እቲ ዕድመ እንዳዕቦ ክኸይድ ከለኹ ኣነ እንታይ እቲ እንታይ ድበሃል ብሊኮቲ ወይ ድማ ተስካላ ስካላ እንታይ ክገብሮ ኣለኒ ፅቡ ገይረ ክነድቆ ክኽእል ኣለኒ ተቐዳማይ እትዋት ፅቡ ገይሮ ክንደቕ ኣለዎ ካልኣይ እትዋት ፅቡ ገይሮ ክንደቕ ኣለዎ ከምኡ እንዳበልካ እንታይ ክትከይድ ትኽእል ኢኻ እዚ ሽዑ እንታይ ናብቲ ዕረፍቲ ተዕርፈሉ እትዋታት ከም ዝበልዎ ሳቶም ማልቲፕል ኦፍ ኢንካም ክህልወካ እንታይ ይኽእል ሽዑ ማለት እዩ ኣብታ መጀመርያ ግን በታ ሓንቲ ጀምር ኣብ መወዳእትኡ እንድሕዳ ሓድሽ ኮንካ ነዛ ቻናል ሳብስክራይብ ግበር ቤል ኖቲፊኬሽን ዝኾነ ቪድዮ ሓድሽ መሰውረድኩ ሓበሬታ ክመፀካ እንድሕር ደኣ እዛ ቪድዮ እዚኣ ትጠቅም እያ ንካልእ ኣሕዋትና ትብላት ኮንካ ፕሊስ ሼር ግበር ኢኻ ኣብ መወዳእትኡ ብካልእ ቪድዮታት ክሳብ ንራኸብ ሰላም ቅነ